ሰላም ኩራት ተኸታተልተይ ከመይ ትኾኑ? ኣነ እግዚአብሔር ይመስገን ሰላም እየ። ንስኻትኩም ሰላም ክትህልውና ተመንኹ። ከም ፍቓድ ኣምላኽ ትሕትና ማለት እንታይ ማለት እዩ ዝብል ሓቢርና ንከታተል። ትሕትና ማለት ክንዛረብ ከለና ብዛዕባ እቲ ንኩሉ ሰናይ ግብርታት መሰረትን ዓንዲ ዝኾነ ዓብይ መንፈሳዊ ሃብቲ ኢና ንዛረብ ዘለና። ትሕትና ማለት ርእስኻ ምውራድ ጥራሕ ዘይኮነስ ንመንነትካ ኣብ ቅድሚ ኣምላኽ ብልክዕ ምርዳእ እዩ። ትሕትና ማለት ካብ ትዕቢት፣ ካብ ኣንነት ከምኡ ድማ ካብ ናይ ካልኦት ንዕቐት ናፃ ምዃን እዩ። ሓደ ትሑት ሰብ ዘለዎ ፅቡቕ ነገር ኩሉ ካብ ኣምላኽ ዝተውሃቦ ፀጋ ምዃኑ ይርዳእ እምበር ብናቱ ብቕዓት ጥራሕ ከም ዝመፀ ገይሩ ኣይሓስብን። ኣምላኽ ንዕቡያት ይቃወሞም ድሑታት ግና ፀጋ ይሂቦም ኢሉ ኣቦና ቅዱስ ያዕቆብ ኣብ ምዕራፍ 4:6 ተፃሒፉልና እዩ። ጎይታናን መድሓኒትናን ኢየሱስ ክርስቶስ ካብ ሰማያት ሰማያት ወሪዱ ናይ ባርያ መልክዕ ሒዙ ኣብ ምብልዕማል ተወሊዱ ክሳብ ሞት መስቀል ብምእዛዝ ዝዓበየ ናይ ትሕትና ትምህርቲ ሂቡና እዩ። ከምኡ ድማ ብምቕፃል ብዕለተ ሓሙስ እግሪ ናይ ደቂ መዛሙርቱ ሓፂቡ እዩ። እቲ ፈጣሪ ክንሱ ናይ ደቂ መዛሙርቱ እግሪ ብምሕፃብ መምህርኩምን ጎይታኹምን ክንሱ እግሪ ከም እንተሓፀብኩኹም ንስኹም እውን እግሪ ነንሕድሕድኩም ክትተሓፃፀቡ ይግበአኩም እዩ ኢሉ ንሃዋርያት ከም ዝነገሮም ንሕና ከምኡ ክንፍፅም ይግበአና እዩ። እዚ ንክብርኻ ኣውሪድካ ንሰባት ምግልጋል ትሕትና ምዃኑ የርእየና። ትሑት ሰብ ኩሉ ግዜ ክመሃር ድሉው እዩ። ትዕቢተኛ ሰብ ኩሉ ይፈልጥ እየ ስለ ዝብል ዕድል ትምህርቲ ይዓፅዎ። ትሑት ሰብ ግን ካብ ህፃናት ይኹን ካብ ዓበይቲ ሓቂ ንምቕባል ድሉው ስለ ዝኾነ ጥበብ እናዓበየ ይኸይድ። ልክዕ ከምቲ ማይ ካብ ላዕሊ ናብ ታሕቲ ናብ ትሑት ቦታ ዝውሕዝ ናይ ኣምላኽ ፀጋን ጥበብን እውን ናብቶም ትሑታት ልቢ ዘለዎም ሰባት ይውሕዝ። ናይ ውሽጢ ሰላም ትሕትና ናይ ውሽጢ ሰላም ኣለዎ። ትሑት ሰብ ምስ ሰባት ኣይወዳደርን፣ ብናይ ካልኦት ዕብየት ኣይቐንዕን። ስለዚ ልቡ ኩሉ ግዜ ብሰላም ዝመልአ እዩ። ምሕረት እውን ይረክብ እዩ። ንገጊኡ ኣሚኑ ይቅርታ ዝብል ሰብ ኣብ ቅድሚ ኣምላኽ ሰብን ፍቱው እዩ። ናይ ብሓቂ ድማ ክብሪ ኣለዎ። ሰብ ርእሱ ከልዕል ምስ ዝፅዕር ይዋረድ፣ ርእሱ ትሕት ምስ ዘብል ግን ኣምላኽ የልዕሎ እዩ። ኣብ ጸሎት ምጽናዕ ብዘይ ረድኤት ኣምላኽ ሓንቲ ክንገብር ከም ዘይንኽእል ብምእማን ኩሉ ግዜ ሓገዝ ክንሓትት ይግባእ። ንሰባት እውን ክነኽብር ይግባእ። ንኩሉ ሰብ ከም ምስሊ ኣምላኽ ጌርካ ምርኣይን ካብ ርእሱ ኣብሊፅካ ምሕሳብን ይግባእ። ነብስና ክንምርምር ካልኦት እውን ክንነቅፍ ከለው ብቁጣዓ ኣብ ክንዲ ምምልላስ ካብ ስሕተት እንታይ ክመሃር ይኽእል ኢልካ ምሕሳብ ይሓይሽ። ትሕትና ማለት ድኹም ወይ ሕሱር ምዃን ኣይኮነን። ብኣንጻሩ ትሕትና ማለት ነቲ ኣብ ውሽጥኻ ዘሎ ሓይሊ ብፍቕርን ብትዕግስትን ንሰባት ብምግልጋልን ምጥቃምን ማለት እዩ። ልክዕ ከምቲ ፍረ ዘለዎ ጨንፈር ኦም ናብ መሬት ትሕት ዝብል እቲ ዝያዳ መንፈሳዊ ፍረ ዘለዎ ትሑት ሰብ እውን ዝያዳ ትሑት እዩ ዝኸውን። ንኣብነት ኣቦና ኣባ እንጦንዮስ ቅዱስ እንጦንዮስ ኣቦ መነኮሳት ተባሂሉ ይፍለጥ። ካብቲ ዝነበሮ ዓብይ መንፈሳዊ ፅሕፈትን ተኣምራትን ንላዕሊ እቲ ንሰይጣን ዘሸነፈሉ ዓብይ መሳርሒ ትሕትና እዩ ነይሩ። ሓደ ካብ ትሕትንኡ ዝገልፅ እቲ ሰይጣን ዝኣመነሉ ምስጢር ሓደ መዓልቲ ንኣባ እንጦንዮስ ምስ ሰይጣን ተገጠመ። ሰይጣን ድማ ብቁጣዓ ተመሊሱ ከምዚ በሎ፣ ኦ እንጦንዮስ ንስኻ እትገብሮ ኩሉ እገብሮ እየ፣ ንስኻ ትፍፅሞ ኣነ ኮቶ ምግቢ ኣይበልዕን፣ ንስኻ ትፀውም ኣነ ኮቶ ምግቢ ኣይበልዕን፣ ንስኻ ትተግህ ኣይትደቅስን ኣነ ኮቶ ኣይደቅስን፣ ንስኻ ድንግል ኢኻ ኣነ እውን ስጋዊ ባህጊ የብለይን፣ ብሓንቲ ነገር ጥራሕ ግን ትበልፀኒ ንሳ ድማ ካባይ ንላዕሊ ትገብረካ። ኣባ እንጦንዮስ ድማ ንሳ እንታይ እያ ኢሉ ሓተቶ። ሰይጣን ከዓ ብሕርቃን ትሕትና እያ ብኣ ጥራሕ ኢኻ እተሸንፈኒ ኢሉ መለሰሉ። ሰይጣን ጾሙን ጸሎትን ክመስል ይኽእል እዩ፣ ዝጾሙን ዝጽልን ክመስል ይኽእል እዩ፣ ትሕትና ግን ፈጺሙ የብሉን። ስለዚ ትሕትና ናይ ክርስቲያን ዓብይ መለለይቲ እያ። ኣባ እንጦንዮስ ሓደ መዓልቲ ብራእይ ምድሪ ብምልእታ መፃወድያታት ተሸፊና ረኣያ። እቲ መፃወድያታት ሰይጣን ንሰባት ንምሓዝ ዝዘርኦ እዩ ነይሩ። ኣባ እንጦንዮስ ኣዝዩ ሰንበደ እሞ ኦ ጎይታ እሞ ደኣ መን እዩ ካብዚ ኩሉ መፃወድያ ኣምሊጡ ክድሕን ዝኽእል ኢሉ ጨደረ። ሽዑ ካብ ሰማይ ትሑት ሰብ ጥራሕ እዩ ዘምልጥ ዝብል ድምፂ መፀ። ትዕቢተኛ ሰብ ብቐሊሉ ኣብ መፃወድያ ይወድቕ፣ ትሑት ሰብ ግን ርእሱ ስለ ዘየዕቢ እቲ መፃወድያ ኣይሕዞን እዩ። ኣባ እንጦንዮስ ኣብ በረኻ ካባይ ዝበልጥ ሰብ የለን ዝብል
ሓሳብ ኣብ ኣእምሮኦም ናይ ትዕቢት መንፈስ መጸ። ሽዑ ኣምላኽ ናብ ከተማ ኪዱ እሞ ሓደ ካብ ጫማ ሰፋይ ተምሃር በሎ። ኣባ እንጦንስ ከዱ ነቲ ሰፋይ ጫማ ረኸቦ እሞ እንታይ ጽቡቕ ግብሪ ኣለካ ኢሉ ብኽብሪ ሓተቶ። እቲ ሰፋይ ጫማ ድማ ኣነ እኮ ዝረባሕኹ ሰብ ኣይኮንኩን፣ ንጉሆ ክትስእ ከለኹ ኣብዛ ከተማ ዘለዉ ኩሎም ሰባት ክድሕኑ እዮም፣ ኣነ ጥራሕ ግን ብሰንኪ ሓጣተይ ክጠፍእ ኢለ እየ ዝሓስብ፣ ምሸት እውን ከምኡ እናበልኩ እየ ዝድቅስ በሎ። ኣባ እንጦንስ ነዚ ምስ ሰምዐ እዚ ሰብ እዚ ብትሕትንኡ ካብኡ ከም ዝበልፅ ተረድአ። ኣባ እንጦንስ ከምዚ ይብል ነይሩ፣ ብረትና ትሕትና እያ። ጸላእ ሰይጣን ብጾም ወይ ብትምህርቲ ጥራሕ ኣይረዕድን እዩ። ንሓደ ርእሱ ዘውረደ ትሑት ሰብ ግን ክቐርቦ ኣይኽእልን እዩ። ስለዚ ንኩሉ ብረትና ዝኾነት ንኣና ኣርማና ዝኾነት ትሕትና ምዃና ኣባ እንጦንስ ካብ ዝሓለፍዎ የምህሩና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን አሜን።